ደሓን ናብ ቤት እግዚኣብሔር መጻኹም። ብየማንና ብጸጋምና ሰላም ዘይበልናዮ ሰብ እንተሎ፣ እንቋዕ ብሰላም መጻኻ ናብ ቤተ ቅዱሳን፣ ናብ ቤት ኣምላኽ ንበሎ። ሰላም ሰላም ንበሃል። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር እዚ ዕድል ስለ ዝሃበና፣ ንሓድሕድና ክንረኣአ እዚ ዕድል ስለ ዝሃበና፣ ስም እግዚኣብሔር ተመስገነ ይኹን። እግዚኣብሔር ባርኩም መዘምራን፣ እግዚኣብሔር ባርኩም ብሩኻት፣ ጸጋኹም ብጣዕሚ ይብዛሕ። እግዚኣብሔር ባርኩም፣ ጎይታ ባርኩም። ስለቶም ንኣምላኽ ከተመስግኑ ዝጸናሕኩም ንስኻትኩም እውን እግዚኣብሔር ባርኩም። እግዚኣብሔር እንቋዕ ኣብዚ ኣብቅዓኩም። ብትዕግስቲ ብጸጋ ደው ኢልኩም ነቲ ትምህርቲ ንምውዳእ እግዚኣብሔር ጸጋ ስለ ዝሃበኩም ስም እግዚኣብሔር ተመስገነ ይኹን። ስለ ደቅና እውን ንኣምላኽ ኣዚና ነመስግን። እግዚኣብሔር ይመስገን፣ ከምዚኦም ዝበሉ ደቂ ስለ ዝሃበና እውን ንኣምላኽ ንባርኾ። እግዚኣብሔር ባርኩም። ስለዚ ነፍሲ ወከፍና እንቋዕ ብሰላም ናብ ቤት ቅዱሳን መጻና፣ ናብ ሕብረት ቅዱሳን መጻና። ኣምላኽ ከኣ ነታ ትጽበዮ ነፍሲ፣ ነታ ደልያቶ ትመጽእ ነፍሲ እንታይ እዩ ንሱ? ቀረባ እዩ። እግዚኣብሔር ይመስገን። ስለዚ ነፍሲ ወከፍና ዝኸውን ቃል ኣለዎ። ብምኽንያት ኢና ኣብዚ መጺና ዘለና ማለት እዩ። እግዚኣብሔር ይመስገን። እንቋዕ ብሰላም መጻኹም። ፓስተር እዩ ዘገልግለና ሎማዓንቲ። ናብ ቃል ኣምላኽ ክንሓልፍ ኢና። እግዚኣብሔር ባርከ። ከመይ ኣርፊድኩም? እግዚኣብሔር ዝተመስገነ ይኹን። መዝሙር በዚሕልና፣ ዘመርቲ በዚሖም። ኣምላኽ ይመስገን። ክብሪ ንኣምላኽ። እግዚኣብሔር ከምዚ ዘበን መዝሙር፣ ዘበን ምስጋና ስለ ዘምጽኣልና ናይ ብሓቂ ክብሪ ንስሙ ይኹን። ምስጋና ካብ ኣፍና ኣይሰኣን። እቲ ምስጋና ዝስውእ የኽብረኒ ኢሉ ኣሎ። እግዚኣብሔር ዝተመስገነ ይኹን። እስኪ ከምቲ ናይ ኣዴታት ፍየሪ ገለ እኳ የዳለናን፣ ሃፒ ፋዘርስ ከዓ እግዚኣብሔር ይመስገን። ዘይደክም፣ ዘይሕለል፣ ዘይሓልፍ፣ ንዘለኣለም ኣብ ቦትኡ ዝርከብ ዘለኣለማዊ ኣቦ ኣለና። እግዚኣብሔር እዩ ኣቦና ንኹላህና ማለት እዩ። ስለዚ ንዘለኣለም ክውደስን ክምስገንን ዝግብኦ ንሱ እዩ። ክብሪ ንስሙ። እወ፣ ኣባታዊ ሓልየቱ ንነፍሲ ወከፍና ጸይሩ ነዛ መዓልቲ እዚኣ ኣብጺሕና ኣሎ። እግዚኣብሔር ዝተመስገነ ይኹን። እስኪ ሎሚ ናይ እዞም ክዝምሩ ዝሰማዕኩሞም ደቀ መዛሙርቲ ንዝሓለፈ ዋርሕ ክመሃሩ ጸኒሖም። እግዚኣብሔር ረዲእዎም ከኣ ኣብዛ ዕለት እዚኣ ናብ ምምራቕ በጺሖም ኣለዉ። እስኪ ሎሚ ንኦም እቲ ኪዳኖም ምስ ጎይታ ንምጽናዕ፣ ንዓና ኸኣ እቲ ንጎይታ ምስዓብ ዘኽፍሎ ዋጋ እንታይ ምዃኑ ንምዝኽኻር፣ እቲ ሓቀኛ ወደ መዝሙር መን እዩ ወይ ብኸመይ ዝበለ መገዲ ዝኸይድ እዩ ዝብል ምስኡ ኣተሓሒዝና ክንርኢ ኢና። እግዚኣብሔር ይመስገን። ማርቆስ 8 ካብ 31 ጀሚረ ከንብብ እየ። ማርቆስ ምዕራፍ 8 ካብ 31 ጀሚረ። ከምዚ ይብል፣ ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ፣ "ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ" ኢሉ ገንሖ። ነቶም ህዝቢ ምስ ደቀ መዛሙርቲ ጸዊዑ ድማ በሎም፣ "ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነፍሱ እንተጥፍአ እንታይ ይጥቀም? ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ፣ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብእኡ ክሓፍር እዩ ይብል። ጸሊ እስኪ። እግዚኣብሄር እስኪ ክዛረበና በዚ ንግሆ እዚ ኣሕዋተይ። እዚ ቃል እዚ ኩላና ኣንቢብናዮ ኣለና። ብጣዕሚ ግን ረዚን ዝኾነ መልእኽቲ፣ ውሽጥኻ ክትምርምረሉ ዝግባእ፣ ደው ክትብለሉ ዝግባእ ሓቂ ዝሓዘ እዩ። ጎይታ የሱስ ባዕሉ ዝተዛረቦ እዩ። ሃሌሉያ። ብዘለኣለማዊ ፍቕሪ ዘፍቀርካና፣ ብሞት ሓደ ወድኻ ኢየሱስ ክርስቶስ ጎይታና ህይወት ምስ ተረፉ ዝሃብካና ብሩኽ እግዚኣብሔር ኣቦ ነመስግነካ ኣለና። እግዚኣብሔር ካብ ጸልማት ናብ ብርሃን፣ ካብ ውርደት ናብ ክብረት ዘሰጋገርካና፣ በድራሻና መጺእካ ካብቲ ዝነበርናሉ ስፍራ ጉስቁልና ኣውጺእካ እግዚኣብሔር ናብ ብርሃን ዘሰጋገርካና፣ ናብ ዕረፍቲ ዘሰጋገርካና ንስኻ ኢኻ እሞ ብጎይታ ብኢየሱስ ስም ነመስግነካ ኣለና። እንሆ በዛ ሰዓት እዚኣ ኸዓ እግዚኣብሔር ኣምላኽ ኣብ ቅድሜኻ ኣለና። ብቓልካ ጌርካ ክትምኽረና፣ ብቓልካ ጌርካ ክትምዕደና፣ ብቓልካ ጌርካ ኣብቲ ዝጎደለና ኸዓ ንስኻ ክትመልኣልና፣ ክንጓዓዘሉ ክንምርሓሉ ዝግባኣና ሓቂ ብዘይምኽዋል ከኣ ክትገልጸልና ንጽሊ ኣለና። እቲ ቅዱስ መንፈስካ ጎይታይን ኣምላኸይን ንቓልካ ይኽፈተልና፣ ንቓልካ ይተርጉመልና። ብኣኻ ከይንመሃር፣ ከይንህነጽ፣ ከይንመዓድ ዘይደሊ ኣእምሮና፣ ሓሳባትና ዝኸፋፍል ናይ ጸላኢ ኣሰራርሓ ኩሉ ብጎይታ ብኢየሱስ ስም ንቃወሞ ኣለና። ብጎይታ ብኢየሱስ ስም ካብዚ ቤት እዚ ዝረሓቀ ይኹን። ብሓዊ መንፈስካ ቅጸረና፣ ፍቓድካ ኣብ መንጎና ይፈጸም። በተፍቅሮ ወድኻ ብኢየሱስ ስም። ኣሜን። ኣምላኽ ዝተመስገነ ይኹን። ብፍላይ እታ ክዛረበላ ደልየ ዘለኹ ክፍሊ ፍቕዲ 34 ዘላ እያ። ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ጎይታና ኢየሱስ ክርስቶስ ልዕል ኢሉ ብዛዕባ እቲ ቅድሚኡ ዘሎ ስቅያት፣ ብዛዕባ እቲ ዝጽበዮ ዘሎ መከራ ብዘይምኽዋል ንደቀ መዛሙርቱን ነቲ ህዝብን ይዛረብ እሞ፣ እቲ ንሱ ዝሓለፎ እቶም ክስዕብዎ ዝደልዩ ኸዓ ተመሳሳሊ መገዲ ከም ዝጽበዮም፣ እቲ መገዲ ከምዚ ጥጡሕ ሙድሙድ ከም ዘይኮነ፣ ፈተና ከም ዘለዎ፣ ላዕሊ ታሕቲ ከም ዘለዎ፣ ስደት ከም ዘለዎ፣ መከራ ከም ዘለዎ፣ ነዚ ኩሉ ግን ክትክእሎ ምእንቲ ርእስኻ ምቕባጽ ከም ዘድሊ ጎይታ ኢየሱስ ኣነጺሩ ይዛረቦም። ይስዕብዎ ነይሮም። ብምንታይ ምኽንያት? ፈውሲ ደልዮም ድዮም? ዝብላዕ ደልዮም ድዮም? ኮታስ ኣብዚ ምዕራፍ እዚ ንብዙሓት ከም ዝመገበ ይነግረና እቲ ቃል። ስለዚ እቶም ሰባት ብዝተፈላለየ ሃቐና ይስዕብዎ ነይሮም። ሕጂ ግን ንዕኡ ብመንፈስ ምስዓብ፣ ንዕኡ ናይ ብሓቂ ምስዓብ፣ እቲ ዘድሊ ነገር እንታይ ምዃኑ ብንጹር፣ እቲ ዘኽፍሎ ዋጋ ብንጹር ጎይታና ኢየሱስ ክዛረቦም ከሎ ኢና ንርኢ። እንታይ እንታይ ነገር ይጽበዮም ከም ዘሎ። ስለዚ እቲ ኣርእስተይ ክርስትና ወይ እውን ንጎይታ ኢየሱስ ክርስቶስ ምስዓብ ዘኽፍሎ ዋጋ፣ ወይ እውን ሓቀኛ ወደ መዝሙርነት ዘኽፍሎ ዋጋ፣ ወይ እውን ዝሓቶ ዋጋ ኢና ክንርኢ። ኣብዚ ብዙሓት ደቀ መዛሙርቲ ኣለኹም። ስለዚ እቲ ናትኩም ኮሚትመንት ንምሕዳስ፣ ገለ ድማ ናብዚ ነገር እዚ ንኽትኣትዉ ሃረርታ ዘለኩም ቅዱሳን ኣለኹም። ስለዚ ነቲ ሃረርታኹም ከዓ ንምጽናዕ እሞ ንቕድሚት ንምዝርጋሕ እዚ ክፍሊ እዚ ኣዝዩ ኣዝዩ ደጋፊ እዩ ርእስና ንምርኣይ። እግዚኣብሔር ዝተመስገነ ይኹን። ጎይታና ኢየሱስ ክርስቶስ ከምዚ ኢሉ፣ ነቲ ባርያ ካብ ጎይትኡ ኣይበልጽን እዩ ኢለ ዝበልኩኹም ዘክርዎ። ንዓይ ሰጒጎምኒ እንተኾይኖም ንዓኻትኩም እውን ክሰጉኹም እዮም። እሳ እታ መዐቀኒ። ኣብ መምህር ዝበጽሐ ኣብቲ ተምሃራይ ክበጽሕ ናይ ግድን እዩ። ኣብቲ መራሒ ዝበጽሐ ኣብቲ ዝስዕብ እውን ክበጽሕ ናይ ግድን እዩ። ምኽንያቱ እቲ ናይ ወደ መዝሙር ዕላማ ንመምህሩ መሲሉ ክነብር ዝጨከነ እዩ። ንመምህርካ ካብ ልቢ ክትመስል፣ ንክርስቶስ ካብ ልቢ ክትመስል እንተጨኪንካ፣ እዚ ነገር እዚ ክስዕብ ናይ ግድን እዩ። ንክርስቶስ ኣብ ምስዓብ ጎይታና ኢየሱስ ከም ቀንዲ ኣብዚኣ ሰሪዕወን ዘሎ እምበኣር፣ ሓደ፣ ነቶም ህዝብን ነቶም ደቀ መዛሙርትን ጸዊዑ ይብለና። ዝጽውዕ ጎይታ እዩ። ካልኣይ ከኣ፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ይብል። ኣብኡ ከምዚ ሌላን ጉሌላን የለን፣ ኣድልዎ ገጽ የለን። ከታሪ ይኹን፣ ቀታል ነብሲ ይኹን፣ ከም በዓል ማቴዎስ ተጋዊ ይኹን፣ ከም በዓል ይሁዳ ከሓዲ ይኹን፣ ኮታስ ኩሉ ዓይነት ሰብ ዕዱም እዩ ንጎይታ ክስዕብ። ምኽንያቱ እንታይ ኢሉ ኣሎ? ዝኾነ ይኹን ብወገን እግዚኣብሔር፣ ብወገን ጎይታ እቲ ክመጽእ ዝግብኦ ዝኾነ ይኹን፣ ሰብኣይ ይኹን ሰበይቲ፣ ሃብታም ይኹን ድኻ፣ ዓመፀኛ ይኹን ንርእሱ ጻድቕ ዝመስሎ፣ ኩሉ ዕዱም እዩ። ግን ዝደሊ እንተሎ ከኣላ ፍቓድ ማለት እዩ። ዝደሊ እንተሎ፣ ክብሪ ንስሙ ይኹን። እዚ ጎይታ እዚ ኣየገድድን እዩ። ጭዋ ጭዋ ኣምላኽ እዩ። ቃል ኣምላኽ ረአዩ እሞ ንሱ ገበረና፣ ባዕላትና ኣይኮናን እዩ ዝበል። ክገዝእ ዝግብኦ፣ ክመልኽ ዝግብኦ፣ ክእዝዝ ዝግብኦ፣ ክመርሕ ዝግብኦ፣ ክብሕተና ዝግብኦ፣ ኣብ ፍቓድና ተመስሪቱ ግን ክመርሓና ምእንቲ፣ ዝደድሕረይ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ ዝደሊ እንተሎ፣ ኣብዛ ምድሪ እዚኣ ሰብ ንዓለም ክስዕብ ይኽእል፣ ንጎይታ ኸኣ ክስዕብ ይኽእል። ከይተፈለጦ ድዩ ፈሊጡ ንሰይጣን ክስዕብ ይኽእል፣ ነዚ ጎይታ እዚ ኸኣ ክስዕብ ይኽእል። ክልተ መገዲ ጥራይ የነ ዘለዋ። ካብዘን ክልተ መገዲ ወፃኢ ማእከላይ መገዲ የለን። እታ ሓንቲ ቀጣን መገዲ እያ፣ ዋጋ ተኽፍል፣ ልብኻን ዓይንኻን ኣብ መገድኻ ጌርካ ትጓዓዘላ እያ። እታ ሓንቲ ኸኣ ከም ቃሕታኻ ዝደለኻ እናገበርካ ትመላለሰላ ገፋሕ መገዲ እያ። ኣፍ ደጊኣ ርሒብ እዩ፣ መገዳ እውን ገፊሕ እዩ። መወዳእታኣ ግን ሞት እዩ። ኣብቲ ታሕቲ ይብለና፣ ኣብቲ መወዳእታ ክዛረብ ከሎ ጎይታ፣ ሕራይ ሰብ ኣብዚ ዓለም እዚኣ ዝደለዮ ክረክብ ይኽእል እዩ። ይኽእል እዩ። ብዝተፈላለየ መገዲ ዝደለዮ ክረክብ ይኽእል እዩ። ምኽንያቱ ሰብ ንብዘላ ዓለም ረቢሑ ነፍሱ እንተጉደለ ግን ኣይጥቀም። ኣብዛ ምድሪ እዚኣ ዘሎ ክቡር ዝበሃል፣ ብሉጽ ዝበሃል፣ ስልጣን ድዩ፣ ሃብቲ ድዩ፣ ዝና ድዩ፣ ዝኾነ ነገር ጥቀሱ፣ ንሓንቲ ነፍሲ ሰብ ኣይምጥንን እዩ። ሰብ እዚ ኩሉ ሓንቲ ጥራይ ኣይኮነን፣ እዚ ኩሉ ተደሚሩ ረኺቡስ ነፍሱ እንተጉደለስ እንታይ ይጥቀም? ስለዚ እቲ መገዲ ክፉት እዩ። በዚ ብዓለም መገዲ ትርብሓሉ፣ እቲ ንክርስቶስ ከዓ ትስዕበሉ ከዓ ክፉት እዩ ከዓ ንሱ ማለት እዩ። ግን ንዝደሊ፣ ዋግኡ ተሚኑ ንዝብገስ፣ ዘኽፍሎ ዋጋ እንታይ ምዃኑ፣ ዝጽበዮ እንታይ ምዃኑ፣ ከምዚ በምሓርኛ እዚ ኣልጋ ብኣልጋ ዝበሃል ኣሎ ኣይኮነን? ከምዚ ብሰቲ ተነስኒሱ ኩሉ ሳዕ ልሙዕ፣ ኩሉ ሳዕ ደስ ዘብል ዓይነት ኣይኮነን። ዋጋ የኽፍል እዩ። ክርስትና ዋጋ የኽፍል። እምቢ ንዝበሃል እምቢ እናበልካ፣ ሕራይ ንዝበሃል ሕራይ እናበልካ፣ ስቕ ክትብለሉ ዝግብኣካ ስቕ እናበልካ፣ ክትዛረበሉ ዝግብኣካ ንጎይታ ብዝኽብር ከኣ እናተዛረብካ፣ ዘስዕቦ ዋጋ ብዘየገድስ ንኽብሪ ጎይታ ማለት እዩ። ዋጋ የኽፍል እዩ። ስለዚ ጎይታና ኢየሱስ ነቶም ህዝቢ ክስዕብዎ ከም ዝኽእሉ፣ ደቀ መዛሙርቲ ክኾኑ ከም ዝኽእሉ፣ ግን ድላይ ክህልዎም ከም ዘለዎ፣ ነቶም ደቀ መዛሙርቱ ኣብቲ ጽውዕኦም ክጸንዑ እንተኾይኖም፣ እቲ ጎይታ ኢየሱስ ዝሓልፎን ዝሓለፎን ጎደና ዝጽበዮን ኩሉ እሳቶም እውን በታ መስመር እቲኣ ክስዕቡ ከም ዘለዎም ብዘይምኽዋል ክዛረቦም ከሎ ንርኢ። ሕጂ እታ ቀዳመይቲ እንታይ እያ እንተ ኢልና፣ ኣብዛ ፍቕዲ 34 ተን ደልየን ከተኩረለን ደልየ ዘለኹ፣ እታ ቀዳመይቲ ፍቓድ ከም ዘላ ከም ቅብልቲ ንውሰዳ እሞ፣ ድሕሪ ፍቓድ እንታይ እያ? ርእስኻ ምቕባጽ። ርእስኻ ምቕባጽ ወይ እውን ገዛእ ርእስኻ ምኽሓድ። ገዛእ ርእስኻ ምኽሓድ ክንደይ ይኸብድ። ሰብ ምድሩ ክሓድግ ከም ዝሓዲግናዮ ዘለና ይከኣል እዩ። ኣዕሩኽቱ ክሓድግ ይከኣል እዩ። ስርሑ ዋላ ክሓድግ ይከኣል እዩ። ቤት ትምህርቲ፣ ጎይታ ዝዛረቦም ሰባት እሞ በቃ ኣቋርጽ እሞ ከተገልግለኒ ደሊ ኣለኹ ምስ በሎም ተኣሚኖም ይወፁ። ሕጂ እዛ ርእስኻ ምኻድ ትብል ቀላል ኣይኮነትን። ርእስኻስ እስኻ ኢኻ ነው። ስለዚ ገዛእ ርእስኻ ክትክሕድ ኣለካ። እሞ ኸዓ እቲ ንጎይታ ምስዓብስ በዚ እዩ ዝጅምር። በዚ እዩ ዝጅምር። ብምንታይ? ገዛእ ርእስኻ ብምኽሓድ። ገዛእ ርእስኻ ብምኽሓድ ወይ ገዛእ ርእስኻ ብምቕናእ ማለት እዩ። ሕጂ እንታይ ማለት እዩ እዚ ርእስኻ ምቕባጽ? እዚ ገዛእ ርእስኻ ምኽሓድ እንታይ ማለት እዩ? ሰብ ብተፈጥሮ ብባህሪኡ ወይ እውን ኣብ ቤት ኣሎ እንዶ፣ እስኺ ዶክተር ኢኺ ትኾኒ፣ እስኺ ፓይለት ኢኺ ትምርዓዊ፣ እስኺ ከምዚ እናተባሃልና ንዓቢ እሞ ከይተፈለጠና ሱር ሰድድ ኣባና፣ ኣነ ከምዚ እየ ዝኸውን ትብል። ምናልባት ሕማቕ ከይከውን ይኽእል። ናብ ጎይታ ምስ መጻእካ ግን ነቲ ናትካ ቃሕታ፣ ነቲ ናትካ ድልየት፣ ነቲ ናትካ ሃረርታ ዘይኮነስ ንመን ኢኻ ትግዛእ? ንፈቓድ ጎይታ። እወ። እቲ ፕሪንስፕል እንታይ ይኸውን? ፍቓድካ ደኣ እምበር ፍቓደይ ኣይኹን እናበልካ ትነብሮ ናብራ፣ እሱ ርእስኻ ምኽሓድ እዩ። እሱ ርእስኻ ምኽሓድ እዩ። ርእስኻ ምኽሓድ ንክርስቶስ ማእከል ዝገበረ ናብራ ምንባር እዩ። ንቓል ኣምላኽ ንፍቓዱ ማእከል ዝገበረ ናብራ ምንባር፣ እዚ ርእስኻ ምቕባጽ እዩ፣ እዚ ርእስኻ ምኽሓድ እዩ። ርእስኻ ምኽሓድ ንስኻ ዘይኮንካ ወይ ንስኺ ዘይኮንኪ ወይ ኣነ ዘይኮንኩስ ክርስቶስ ኣብ ዙፋን ልብኻ ክነግስ ምፍቃድ እዩ። ናይ ህይወትካ ገዛኢ፣ ናይ ህይወትካ መራሒ ንሱ ክኸውን ምፍቃድ እዩ። ናይ ብሓቂ ግን ብዘይ ቃል ዓለም ርእስኻ ህዲእካ ኣብ ቅድሚ ጎይታ ኮይንካ ኢየሱስ ድዩ ገዚኡኒ ዝመላለስ ዘለኹ ወይስ ኣነ ተራ ኣለኒ ብህይወተይ ዝብል ምምርማር ጽቡቕ እዩ። እቲ ሓቂ ግን ርእስኻ ምቕባጽን ምኽሓድን ንክርስቶስ ብምልኣት ኣብ ህይወትካ ኣብ ልብኻ ክገዝእ ምፍቃድ እዩ። ንሱ ገዛኢ ምዃን። ክልተ ገዛእቲ ኣብ ሓደ ሰብ ክህልዉ ይክእሉን እዮም። ክርስቶስን እቲ ሰብን፣ ክርስቶስን እታ ሰብን ብሓንሳእ ክነግሱ ኣይክእሉን እዮም። ቀደም ቻርለስ ዌስሊ ዝበሃል ሓንቲ ትራክት በስመራ ከለና እንታይ ትብል እታ ኣርእስቲ ጽሒፍዋ? "Deny yourself or deny the Lord" ትብል። ክልቲኡስ ክኸውን ኣይክእልን እዩ። ወይ ርእስኻ ክትቀብጽ ኢኻ ወይ ንጎይታ ክትቀብጽ ኢኻ ማለት እዩ። ንጎይታ ከተንግሶ ከለኻ፣ ነፍስኻ ከተግዝኣ ከለኻ ኣብ ትኽክል መስርዕ ኣቲኻ ኣለኻ። ኣብ ትኽክል ቦታ ኣቲኻ ኣለኻ። ጎይታ ነጊሱ ነፍስኻ ኸዓ ክትስዕብ ከለኻ፣ ሰብ ከይቀበጸ ምእዛዝ ብጣዕሚ ሸጋሪ እዩ። ገዛእ ርእስኻ ከይቀበጽካ ክትእዘዝ ብጣዕሚ ከቢድ እዩ። ብጣዕሚ። ስለዚ ብቐሊሉ መለለዪ ክኾነና ክእል እዩ። ስለምንታይ ምእዛዝ ከብደኒ? ምናልባት ኣብ ስራሕ ክኸውን ይኽእል፣ ምናልባት ሰበይትን ሰብኣያ ክኸውን ይኽእል፣ ምናልባት ኣብ ኣገልግሎት ክኸውን ይኽእል። ልብና ዝሸግረና፣ ምእዛዝ ዝኸብደና እንተኾይኑ ኣይቀበጽናን ርእስና። ንሕና ኢና ነጊስና ዘለና። ንሕና እንተ ነጊስና ኸዓ ንሕና ኢና ክንረአ ንደሊ። ክርስቶስ ተነጊሱ ግን ንሱ ትሑት እዩ። ኣነ ለዋህ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል። ካባይ ተምሃሩ፣ ነፍስኹም እውን ዕረፍቲ ክትረኽቡ ኢኹም። ካብ ጎይታ ተማሂርካ ኢኻ ዝትረኽቦ። በቃ እወ፣ እሱ ትሑት እዩ። ሰማይን ምድርን ክሕዞ ዘይክእል፣ ነዚ ዝረአ ብስልጣን ቃሉ ካብ ዘይረአ ዘምፀአ ጎይታ፣ ኣብ ቅድሚ ኣምላኽ ጥራይ ዘይኮነስ ኣብ ቅድሚ ሰብ ትሕት ክብል ካብ ፈተወ፣ መን ኢኻ ንስኻ? መን ኢኺ ንስኺ ርእስኻ ከተርኢ ትደሊ? ስለዚ እታ ቀዳመይቲ ንጎይታ ንምስዓብ፣ እታ ቀዳመይቲ ርእስኻ ምቕባጽ እያ። ሃዋርያ ጳውሎስ ነዚ ክዛረብ ከሎ፣ ሃዋርያ ጳውሎስ ኣብ ገላትያ 2:20 እንተ ኣንበብናያ እታ ቃል፣ ብምልኣት ኣብዚ ነገር እዚ ከም ዝኣተወ፣ እታ ጥቕሲ ንፈልጣ ኢና። ተንበብናዮ ግን ቃል ኣምላኽ ኩሉ ሳዕ ሓድሽ እዩ። እግዚኣብሔር ዝተመስገነ ይኹን። እንታይ ይብለና? ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። ክትርእዮ ጳውሎስ እዩ፣ ዝጎይ ጳውሎስ እዩ፣ ዝዛረብ ጳውሎስ እዩ። ጉይኡ ግን ንክርስቶስ እዩ። ዘረብኡ ግን ንክርስቶስ እዩ። ድኻሙ ግን ንክርስቶስ እዩ። ምብዳሉ ግን ንክርስቶስ እዩ። ኩሉ ዝበጽሖ ዝነበረ ምእንቲ ክርስቶስ እዩ። ርእስኻ ምኽሓድ እምበኣር ናብ ኣምላኽ ገጹ ዘየቕርበካ ዝኾነ ይኹን ድልየታትን ሓሳባትን ምርጫን ይትረፈኒ ኢልካ ርእስኻ ምግዛእ እዩ፣ ርእስኻ ምግታእ እዩ፣ ርእስኻ ምቁጽጻር እዩ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። እወ። ርእስና ክንክሕድ ዝድርኸና እንታይ እዩ እንተልካ፣ ልክዕ ከምዚ ሃዋርያ ጳውሎስ ዝበሎ ኣብዚ እንታይ ኢሉ ኣሎ? ርእሱ ክኽሕድ ዝደረኾ ነገር ክዛረብ ከሎ፣ እቲ ቃል ንቓላ ክርእያ እየ። እወ። እንታይ ኢሉ ኣሎ? እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብሮ ዘለኹ። ፍቕሪ ጎይታን እቲ ንሱ ዝኸፈሎ ዋጋን እዩ ርእስኻ ክትህብ ዝድርኸካ፣ ወይ እውን ርእስኻ ክትቀብጽ ንዕኡ ዝድርኸካ እንታይ እዩ? ሰብሲ ብመጠን እቲ ጎይታ ዝገበረሉ ነገር ምርድኡ እዩ ርእሱ ዝህብ። ኣብ ሰባት እውን ፍልልይ፣ ኣብ ዕቤት እውን ፍልልይ፣ ኣብ ፍረ እውን ፍልልይ ዝህሉ ብመጠን ፍቕሪ ኣምላኽ ተረዲእካ፣ እቲ እሱ ዝኸፈሎ ዋጋ ተረዲእካ ርእስኻ ዝሃብካዮ መጠን እዩ። ኣብ ኣምላኽ ኣድልዎ የለን። ኣብ ኣምላኽ ኣድልዎ የለን። ሓደን ምዝዝ ኢሉ ብጎይታ ክዓቢ፣ እቲ ሓደን ኣብ ዘለዎ ደው ኢሉ ክተርፍ ካብ እግዚኣብሔር ኣይኮነን፣ ካብቲ ሰብ እዩ። ካብቲ ሰብ እዩ። ኣብ ካልኣይ ቆሮንቶስ 5:15 ሃዋርያ ጳውሎስ ክዛረብ ከሎ ንሰብ ቆሮንቶስ፣ ዋላ ካብ 13፣ 14 ጀሚረ ከንብባ እየ። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ፣ እንተተጸለልና ንኣምላኽ፣ ምስ ቀልብና እንተኾንና እውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር፣ ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ። ጎይታና ኢየሱስ ክርስቶስ ኣብ ክንዲ ኩሉ፣ ንሱ እቲ ጻድቕ፣ ናይ ሓጢኣተኛ ሰብ ኩሉ ሓጢኣት ጸይሩ ክመውት ከሎ፣ ንሕና ብህይወት ምእንቲ ክንነብር እዩ፣ ንሕና ምድሓን ምእንቲ ክንረክብ እዩ። ስለዚ ንሱ ንሕና ብህይወት ክንነብር ካብ ሞተ፣ ንሕና ኸኣ ነቲ ዝሞተልና ኣባና ህያው ኮይኑ ክነብር፣ ንዑ ዝመስል ህይወት ሒዝና ምምልላስ እዩ። ርእስና ብምቕባጽ ንሱ ኣባና ክኸብር፣ ንሱ ኣባና ክግለጽ፣ ንሱ ኣባና ክነግስ ምፍቃድ እዩ። ከምቲ ጎይታና ኢየሱስ ክርስቶስ ባዕሉ ኢሉ እንድዩ፣ ሓንቲ ፍረ ስርናይ ኢሉ፣ ሓንቲ ፍረ ስርናይ ኣብ ምድሪ ወዲቓ እንተዘይመሽሚሻ ኢሉ፣ በይና ብጥሪኣ እያ ትነብር። ስለዚ ጎይታና ኢየሱስ ክርስቶስ ህይወቱ ልክዕ ከምኡ በጃ ሂቡ፣ ንሱ በቲ ናይ ሞት መስርሕ ሓሊፉ፣ ግናኸ ብዙሓት ንዕኡ ዝመስሉ ምድሪ ዝኸድን ፍረ ፈርዩ። ክብሪ ንስሙ ይኹን። ስለዚ ተማቐልቲ መከርኡ ብምዃን ርእስኻ ብምሃብ ተመሳሳሊ ፍረ ክትፈሪ ኸኣ እቲ ናይ ጎይታ ጻውዒት ንሱ እዩ። ንጎይታ ክትስዕብ ከለኻ ጎደሎ መከራ ክርስቶስ እናመላእካ፣ ግን ክትቅድም ዘለዋ ኩሉ ሳዕ እታ ርእስኻ ምቕባጽ። ርእሱ ዘይቀበጸ እቲ ስዒቡ ዘሎ መስቀል እውን ክጸውር ስለ ዘይክእል ማለት እዩ። እምበኣር ርእስና ክንክሕድ ዝድርኸና ፍቕሪ እዩ። ርእስና ክንክሕድ ዝድርኸና እቲ ንዓና ዝኸፈሎ ዋጋ ምርዳእና እዩ። እኳ ደኣ እንታይ ኢኻ ትብል መስለኩም? ኣጸቢቑ እቲ ንሱ ዝኸፈሎ ዋጋ እንተተረዲኡካሲ፣ ብጣዕሚ እቲ ትገብሮ ነገር ይደቀካ፣ ይንእሰካ፣ ይንእሰካ። ብዝተረዳእካዮ መጠን በፍጹም እዚ ዝምጥን ኣይኮነን ምስቲ ንሱ ዝገበረለይ። ሓቂ ኢኻ። ዕድሜኻ ሙሉእ ለይቲ ምስ መዓልቲ ዋላ ደኺምካ፣ ሰሪሕካ፣ ኣገልጊልካ፣ ጎይኻ፣ ነቲ ጎይታ ዝኸፈለልካ ዋጋ ዝምጥን ኣይኮነን። ግን መግለጺ ፍቕርኻ እዩ። መግለጺ እቲ እሱ ዝገብሮ ነገር ምርዳእካ እዩ። ክብሪ ንስሙ ይኹን። ካልኣይ፣ ኣብ ቀዳማይ ቆሮንቶስ 2:9 ከም ዝብል ቃል ኣሎ። ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ይብለና። ኣምላኽ ዘዳለዎ ክቡር ነገር ኣሎ። ኣብ ዘበንና ኣብ ብሉይ ኪዳን ኮንካ ክትሓስቦ ዘይትኽእል ነገር ናይ ኣህዛብ ምድሓን ብጎይታና ኢየሱስ ክርስቶስ ከም ዝተፈጸመ፣ እንደገና ኸኣ ንመጻኢ ኸኣ እዚ ጎይታ እዚ ዘዳለወልና በእምሮና ብተመክሮና ክንገልጾ ክንትንትኖ ዘይንኽእል ክቡር ነገር ይጽበየና ኣሎ። እቲ ተስፋ ዝሃበ እሙን እዩ። እቲ ተስፋ ዝሃበ ሓቀኛ እዩ። እግዚኣብሔር ይመስገን። ሽሙ እኳ፣ ሽሙ ብራእይ ዮሃንስ ክዛረብ ከሎ እሙንን ሓቀኛን ይብሎ። እሙንን ሓቀኛን። ካብ ቃሉ ሓንቲ እኳ ኣብ ምድሪ ኣይትወድቐን እያ። ስለዚ ኣሕዋተይ፣ ኣብዚ እንተጸበበና፣ ኣብዚ መከራ እንተጸገብና፣ ኣብዚ ብዙሕ ነገር ተሓለፍና፣ ብዙሕ ዘቐንዙ ነገር እንተገጠመና፣ ኣብቲ ግን ክብረት ይጽበየና ኣሎ። ኣብቲ ግን ዘይንገር ሓጎስ ይጽበየና ኣሎ። ኣብቲ ግን ዘይንገር ምጽንናዕ ይጽበየና ኣሎ። ይጽበየና ኣሎ። እግዚኣብሔር ዝተመስገነ ይኹን። ስለዚ እንታይ ኢና ብሓፈሽኡ እቲ ርእስኻ ምኽሓድ ማለት ርኢናዮ ኢና። ኣነ ዘይኮንኩስ ክርስቶስ ኣባይ ክነብር ምፍቃድ። ኩሉ ድሌታትካ፣ ኩሉ ምርጫኻ፣ ኩሉ ውሳኔኻ ንቓል ኣምላኽ ክግዛእ ከሎ፣ ሽዑ ርእስኻ ቀቢጽካ ኣለኻ። ሃንደፍ ኢልካ ትገብሮ ነገር የለን። ምኽንያቱ ገዛኢ ሸይምካ ኣለኻ ኣብ ርእስኻ። ክመርሓካ ምእንቲ ዘይትጠዓሰሉ ስጉምቲ ክስጉም ምእንቲ ዘንገስካዮ ኣብ ህይወትካ ኣለካ። ሃንደፍ ኢልካ ኣይትኸይድን ኢኻ። ብዝመሰለካ፣ ብዝበሉኻ ኣይትኸይድን ኢኻ። ህይወትካ ዋና ኣለዋ። ዋና ኣለዋ። ኣብዚ ደረጃ እዚ ኸዓ እንተዘይኣቲኻ፣ እቲ ዝስዕብ ነገር ክትገብር ኣጸጋሚ እዩ። ዮሃንስ ክዛረብ ከሎ፣ ኣብ ቀዳማይ ዮሃንስ ምዕራፍ 2፣ ቀዳማይ ዮሃንስ ምዕራፍ 2 ካብ 15 ጀሚረ። ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እምበር ካብ ኣቦስ ኣይኮነን። ዓለም ትሓልፍ እያ፣ ፍትወታ ኸኣ። እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። መደብ እግዚኣብሔር ንነፍሲ ወከፍኩም እዚ እዩ። ፍቓድ እግዚኣብሔር ኣብዛ ምድሪ ክትስዕቡ እሞ ንዘለኣለም ክትነብሩ። ዕንቅፋት ዘይብሉ ህይወት፣ ካብ ዓወት ናብ ዓወት እናተሰጋገርኩም ክትመላለሱ፣ ነቲ ጀማሪ እምነትኩምን ደምዳሚኣን ዝኾነ ንዑ እናጠመትኩም፣ እሱ ብዝህበኩም ጸጋ ክትመላለሱ። ፍቓድ እግዚኣብሔር እዚ እዩ። ስለዚ ብዛዕባ እዚ ርእስኻ ምቕባጽ ወይ እውን ርእስኻ ንዕኡ ዴዲኬት ምግባር፣ ማዘር ትሬዛ ትበሃል ኣብ ህንዲ ትነብር ኣደ ነይራ። ብጣዕሚ ስምይቲ ሰበይቲ ወይ ካብዘን ደናግል እያ። ነገልግሎት ህይወታ ዝሃበት ሰበይቲ እያ። ሓደ 20,000 ዝኾኑ ህፃናት ኣብ ህንዲ ተመሓድር ነይራ፣ ትምግብ ነይራ። ኣብ ጎደና ወፂኣ ነዞም ደቃ ክትልምን ከላ፣ ሓደ በዓል ማኪና፣ ትልምን ነይራ፣ "ንደቀይ ሃበኒ" ኢላ ንዒ ኢልዋ። ድሓር ከይዳ ናብኡ ምስ መፀት፣ ምስ ቀረበት፣ ኢዳ ዘርጊሓትሉ፣ ዓኽ ኢሉ ጡፍ ኢሉላ ኣብቲ ኢዳ። ድሓር እንታይ ኢላ? "እዚኣ ንዓይ" ኢላቶ። "እዚኣ ንዓይ፣ ንደቀይ ግና በዚኣ ሃበኒ" ኢላ። ርእሱ ዝቐበፀ ሰብ፣ ንክርስቶስ ክነብር ዝጨከነ ሰብ ብዛዕባ ክብሩ ኣይግደስን። ክርስቶስ ምኽባሩ ጥራይ፣ ብትሕትና ንክርስቶስ ምግላጹ ጥራይ። ሕርቃን ከይረኣየ፣ ጸርፊ ከይረኣየ፣ ሕሰቡ እሞ ኣነ እንተዝኸውን እሞ በሉ፣ ኣብታ ቦታ እተው እሞ፣ ንፋለጥ እንዲና። እወ። በጫቕ እብለካ፣ ከምዚ ፈቲኻ እኮ ኣይኮነን። በጫቕ እብለካ፣ ሓደ ግዜ ክእመን ኣነ ክንሳሕ ኣብዛ ቅድሜኹም ተነሲሐ እንድየ፣ ዋላ ንስድራ ዋላ ንመገላገልተይ ነጊረዮም እንድየ። ሽግለታ ገይረ እናኸድኩ ኣብ ኣስመራ ማለት እዩ፣ ባርጅማ ኣከባቢ፣ ንገዛ ገጸ ይኸይድ ነይረ። ደሓር ሓደ በዓል መኪና ከምዚሲ ምልክት ኣይሃበኒ፣ ዕጽፍ ኢሉ በታ ኣንጎሎ፣ ደሓር የግዲ ምስኡ ተዓጺፈ ኣነ ኸኣ፣ ተዘየሎ ክገጭወኒ። ምስ ተዓጽፈ ምስኡ ተዓጺፈ፣ ስቕ ኢሉ ኸይዱ እሱ። ደሓር ደንቆሮ ኢለዮ ኣነ። ኣይሰምዓንን። እንተዝሰምዓኒ እሞ እንተዝወርድ እንታይ ምኾነ እንድዒ። ኣምላኽ ሰቲርኒ ማለት እዩ። ደሓር ሰንቢደ፣ ደንቆሮ ሰንቢደ ንገዛ መጽየ ነጊረዮም፣ ተጻሪፈ ኢለዮም፣ ተጻሪፈ ኢለዮም። ደሓር፣ መገላግልተይ ኣቦኣ ንፌቨን፣ ኣታ መልኣከ ኢለዮ፣ ተጻሪፈ ከምዚ ገጢምኒ ኢለዮ። ደሓር እንታይ ኢለኒ ንሱ፣ እታ እሱ ዝበለኒ ገሪማትኒ። ካበይ ደኣ መጺኡ ኢሉኒ። እቲ ጸርፍስ ካበይ መጺኡ? በቃ ኣሎ፣ ኣሎ ማለት እዩ። እቲ ስጋሲ ኣሎ በቃ። ኣብ ናይ ሞት መስርሕ እዩ ዘሎ እምበር ለካ ሞይቱ ይወድአን። እሞ ማዘር ትሬዛ እዚኣ ንዓይ ዝዓኽተኻ ንዓይ ደሓን ምእንቲ ክርስቶስ ክሓስር ይግብኣኒ እዩ። ሃዋርያት እውን ከምኡ እዮም እኮ ኢሎም። ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ ደስ እናበሎም ወጹ። ኣቤት! ኣበይ ኢና ዘለና ኣሕዋተይ? ትንክፍ ከብሉና፣ እም? ርእስኻ ምቕባጽ ንክርስቶስ ናይ ምስዓብ እቲ መጀመርታ ነገር እዩ። እቲ መጀመርታ ነገር እዩ። ርእስና ዶ ቀቢጽና ኣለና ሎሚ? ኣስዒቡ ጎይታ ኢየሱስ ኢልዋ ዘሎ እንታይ እያ? መስቀሉ፣ እወ፣ መስቀሉ የልዕል። መስቀሉ፣ መስቀሉ። ኣብ ካልእ ስፍራ ኸኣ እንታይ ትብል? ኣብ ጸጽባሕ መስቀሉ የልዕል። እ? መስቀል ሓንሳእ ተሰኪምካዮ ወይ እውን ናይ ሓደ መዓልቲ ጉዳይ ኣይኮነን፣ ናይ ሓደ እዋን ወይ ናይ ሓደ ዓመት ጉዳይ ኣይኮነን። ኣብ ጸጽባሕ ፈቲኻ ረዲኻ ትስከሞ እዩ። መስቀል እንታይ እዩ እንተልካ፣ ጎይታ የሱስ እንታይ ድዩ? መስቀሉ ንምንታይ እዩ ጸይሩ ጎይታ የሱስ እንተልካ፣ ክሞተላ። እታ መስቀል ትጾራ ኸዓ ክትሞተላ። ብህይወት ክትነብር ተደሊኻ ክትጠፍእ ኢኻ። ክትመውት ፍቓደኛ እንተኾይንካ ግን ብህይወት ክትነብር ኢኻ። ኣምላኽ ይመስገን። ከመይ እያ ትብል ትሕት ኢላ እኮ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ። ምስጢር እዩ። ስለዚ መስቀል እንታይ እዩ? ምእንቲ ስም ክርስቶስ ክትቅንዞ ምፍቃድ እዩ። ምእንቲ ክርስቶስ ብቓንዛ ክትሓልፍ ምፍቃድ እዩ። ንሱ ብዝህበካ ጸጋ፣ ንሱ ብዝህበካ ሓይሊ፣ መንፈስ ቅዱስ ብዝህበካ ደገፍ ተዓኪስካ ምስዓብ እዩ። ጎይታ የሱስ ሲ ኣጋንንቲ ለካ ክብልዎ ከለዉ ሲ እንታይ እዩ ነይሩ መልሱ? እቲ ድፍረት እሞ ረእይዎ። ነቲ ራእሲ ህይወት ዝኾነ፣ ነቲ ቅዱስ ዝኾነ፣ ነቲ ፍጹም ምሉእ ኣበር ዘይብሉ ጎይታ ኣጋንንቲ ለካ ብብኤል ዜቡል ኢኻ ከምዚ ትገብር ዘለኻ ክብልዎ ከለዉ ይምህር። ደቅኹም ደኣ ሕራይ ኣነስ ደቅኹም ደኣ ብምንታይ እዮም ከምዚ ዝገብሩ ዘለዉ? ቤት እኮ ንሓድሕዳ፣ ወይ ሓንቲ መንግስቲ እኮ ንሓድሕዳ እንተተናቖይታ እታ መንግስቲ እቲኣ ክትቀውም ኣይትኽእልን እያ። በዚ ኣጋንንቲ የውፅእ፣ በዚ ኸ ኣጋኒን ኣለካ እንተኢልኩምን ኣይከውንን እዩ እኮ። እናተፀርፈስ ይምህር። እናዋረድዎስ ዝድሕኑሉ መገዲ የርኢ። መስቀል መከራ እዩ። ምእንቲ ወንጌል ጸርፊ፣ ምእንቲ ወንጌል ስደት፣ ምእንቲ ወንጌል ምንዓቕ፣ ምእንቲ ወንጌል ማእሰርቲ፣ ምእንቲ ወንጌል ዝተፈላለየ። ካባኻ ዝሓይሽ ዘይሓይሽ ይንዕቀካ፣ ይፍንፍነካ። እዚ ግን ከሐጉሰካ ድዩ ዝግባእ? ከሕዝነካ? ከሐጉሰካ እዩ ዝግባእ። ተማቓሊ መከራ ክርስቶስ ስለ ዝኾንካ። ሃሌሉያ። መስቀሉ ስለ ዝብል ናይ ኩላህና መስቀል ሓደ ኣይኮነን። እንቋዕ ሓደ ኣይኮነ። ሓራም ገለ ዝሓልፍዎ፣ ገለ ኣሕዋት ወይ ገለ ኣሓት ዝሓልፍዎ ክትሓስቦ እኳ ይኸብደካ። እቲ ምስጢር ጽንዓቶም ከኣ ክትርኢ ከለኻ ካብኦም ኣይኮነን። ጸጋ ፍቓድ ህብዎ እሞ ንጎይታ ፍቓድ ህብዎ እሞ ንዓመታት ዘይልወጥ ነገር ጸይሮም ንኣምላኽ ክብሪ እናሃቡ ዝነብሩ። ልክዕ ከምቲ ሃዋርያ ጳውሎስ ግራጭ ተዋህበኒ፣ በቲ ዝረኣኽዎ ራእይ ብዕቤቱ ምእንቲ ከይምካሕ፣ በቃ ግራጭ ኣብ ስግኡ ግራጭ ተዋሂብዎ። ኩሉ ሳዕ ቃንዛ ነይርዎ። በቲ ቃንዛ ግን ጸጋ ግለጽ ነይሩ። በቲ ቃንዛ ግን ጎይታ ኸኣ ይኸብር ነይሩ ማለት እዩ። መን ቃንዛ መረጽ? መን ቃንዛ ፈቱ? ቃንዛ እኮ ትመርጾ ነገር ካባና ርሕቆ። ትጽሊ፣ ናብ ሓኪም ትኸይድ፣ ዘቆንዙ ነገር ክገጥመካ ከሎ። ሓኪም ዘየድልዮ ነገር ከኣ ኣሎ፣ ካልእ ብሕክምና ዘይፍወስ ከኣ ኣሎ። እወ፣ እሱ ምጽማም፣ ኣብ ቅድሚ እግዚኣብሔር ከኣ ልብኻ ምፍሳስ፣ እግዚኣብሔር ረኣየኒ፣ ወይ ነዚ ነገር ዝእለዮ፣ ወይ ከኣ ጸጋ ሃበኒ ትብል። ጸጋ ሃበኒ፣ እግዚኣብሔር ጸጋ ኣሎ። ኣብ መስመር ክሳብ ዝሃለኻ እዋን፣ ከም ገባር ክፉእ ጥራይ ብመከራ ኣይትሕለፍ፣ ከም ሰራቒ ጥራይ ብመከራ ኣይትሕለፍ። ናትካ ጌጋ፣ ናትካ ድኻም ዘምጽኦ መከራ ጥራይ ኣይኹን እምበር፣ ምእንቲ ስሙ፣ ምእንቲ እምነት፣ ምእንቲ ጎይታ፣ ምእንቲ ወንጌል እንተኾይኑ፣ ሓላፍነት ዝወስድ ጎይታ እዩ። ጎይታ ርእየካ ኣሎ፣ ጎይታ ርእየኪ ኣሎ። ካብኡ ዝስወር ነገር የለን። ስለዚ መስቀልና በበይኑ እዩ። በዓል እከል እንህለ እየ፣ በቃ ኣብ ጥጡሕ ህይወት ነብሮ። ኣነ ኸኣ ከምኡ ዝበሃል የለን። ብስውር ዝሓልፎ ንሱ ኸ፣ ወይ መስቀሉ ደርብዩ እንተኾነ ኸ፣ መስቀላ ደርብያ እንተኾነት ከ፣ ኣይንፈልጥን ኢና። ንሕና ግን በታ ዝበርሃትልና፣ በታ ዝተረዳእትና ጼርና፣ ርእስና ቀቢጽና እንዲና፣ ርእሱ ንዝቐበጸ መስቀል ምጻር ከቢድ ኣይኮነን። ርእስኻ እንተዘይቀቢጽካ መስቀል ምጻር ከቢድ እዩ። ጎይታ ኢየሱስ እኮ ገና ክመጽእ ከሎ እንታይ ድዩ ኢሉ? "ፍቓደይ ዘይኮነስ ፍቓድ ኣቦይ ምእንቲ ክገብር እየ ካብ ሰማይ ናብ ምድሪ ዝመጻእኩ" ኢሉ። ኣብ ባህ ዘየብል ኩነታት ዋላ እኳ ነፍሱ ክረኽባ ከሎ፣ "ፍቓድካ ደኣ እምበር ፍቓደይሲ ኣይኹን" እዩ። እዚ ልቢ እዚ እዩ መስቀል ንኽጸውር፣ መስቀል ንኽቕበል ኣዳልይዎ። ኣዳልይዎ። ኣሕዋተይ፣ መስቀል ኣብ ኤርትራ ጥራይ ኣይኮነን ዘሎ። ሰይጣን ኣብ ኩሉ እንድዩ ዘሎ። እቲ መገዱ፣ እቲ ብልሓቱ፣ እቲ ቀራርብኡ ደኣ ኣፈላለ እምበር፣ ኣብዚ እውን ኣሎ። ኣብ ስራሕካ ንጎይታ ክትእመኖ ከለኻ፣ ኣብ ጎረባብትኻ ንጎይታ ክትእመኖ ከለኻ፣ ኣብ ትኸዶ ንጎይታ ክትእመን ከለኻ፣ ዝመጽእ ነገር ኣሎ፣ ዝስዕብ ነገር ኣሎ። ስለዚ መስቀልና እንመርጾ ነገር ኣይኮነን፣ ባዕልና እነልዕሎ ነገር ኣይኮነን። ጎይታ እዩ ዝህበና። መጢኑ ንሞተሉ ወይ ከምዚ ንሰዓረሉ ንድቆሰሉ ዘይኮነስ፣ እዚ መስቀል እዚ ንክርስቶስ ናብ ምምሳል ትራንስፎርም ዝገብረና መስቀል። ባህሪ ክርስቶስ ክንስለም፣ ናይ ብሓቂ ክርስቶስ ብጽባቒኡ ኣባና ክረአ ዝገብር ንስራሕ ዝመጽእ መስቀል እዩ። ስለዚ ንሱ ይፈልጥ መዓስ እንታይ የምጽእ ማለት እዩ። ከምቲ ንዓይስ ናብ እግዚኣብሔር ምቕራብ ይሕሸኒ ዝበለ፣ ናብ እግዚኣብሔር ምቕራብ ከምዚ ዓይነት ነገር ክገጥም ከሎ ማለት እዩ። ብዛዕባ ጎይታና ኢየሱስ ክርስቶስ ኣብ ዕብራውያን 5 ክዛረብ ከሎ ከምዚ ይብል። ዕብራውያን 5፣ 7ን፣ እወ፣ 7ን 8ን። ንሱ ብዘበን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህልላን ምስ ኣቕረበን ብዛዕባ ንኣምላኽ ምፍርሑ ምስ ተሰምዐን፣ ወዱ እኳ ክነሱ በቲ እተሰቀዮ ስቅያት ምእዛዝ ተማህረ። ስለዚ ስቅያት ክመጽእ ከሎ እንታይ ደልዩ ዝመጽእ? ምእዛዝ ደልዩ ዝመጽእ። ገና ብምእዛዝ ኣይዓበኻን ዘለኻ። ስለዚ ስቅያት ናባኻ ኳሕኳሕ ኣብል መጽእ። ስለዚ ኣፍ ደገ ልብኻ ከፊትካ ምቕባል እዩ። ምእዛዝ ክተክል እዩ ናባኻ ዝመጽእ እቲ ስቅያት። ጎይታ ኢየሱስ እኳ በቲ ተቐበሎ ስቅያት፣ ወዱ እኳ ክነሱ በቲ ተቐበሎ ስቅያት ምእዛዝ ካብ ተማህረ፣ ምእዛዝና ኣብ ቅድሚ ጎይታ ሙሉእ ክኸውን በዚ ጎደና እዚ ክንሓልፍ ፍቓድ ኣምላኽ እዩ። ሃዋርያ ጳውሎስ ኣብ ንሰብ ገላትያ ክጽሕፈሎም ከሎ፣ ገላትያ 6:14፣ መስቀል ክርስቶስ ኢሉ፣ ዓለም ብእኡ ንዓይ ተሰቒላ ኢሉ፣ ኣነ ኸኣ ንዓለም ተሰቒለ እየ። ክልቲኦም ከይዳላለዩስ፣ እሱ ንዓኣ ተሰቒሉ፣ እሳ ኸኣ ንዕኡ ተሰቒላ። እንታይ ዝበለ ምልኣት ህይወት እዩ! ኣምላኽ ይመስገን። ስለዚ ወደ መዝሙርነት ናብዚ ገጽካ ኢኻ ትዓቢ፣ ናብዚ ገጽካ ኢኻ ትዓቢ። ክብሪ ንኣምላኽ ይኹን። እታ ኣብ መወዳእታ ንርእያ ኸኣ እታ ምስዓብ ትብል እያ። ዝኾነ ኣማኒ ንጎይታ ክስዕቦ እየ ክብል ከሎ ናብዛ ክፍሊ እዚኣ ክመጽእ ኣለዎ። ናብዛ ማርቆስ 8 ካብ 34 ጀሚሩ፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ መጀመርታ ርእሱ ይቕበጽ፣ ካልኣይቲ መስቀሉ የልዕል፣ ድሕሪኡ ይስዓበኒ። ርእስኻ ከይቀበጽካ፣ መስቀል ከይጸርካ ንእኡ ምስዓብ ኣይከኣልን። ተኣኪብካ ክትዝምር ትኽእል፣ ተኣኪብካ ክትጽሊ ትኽእል፣ ዝተፈላለየ መንፈሳዊ ኣክቲቪቲ ክህልወካ ክእል። እዚ ግን ናይ ምስዓብካ መግለጺ ኣይኮነን። እቲ ሓቀኛ ናይ ምስዓብ ምልክት፣ ናይ ምስዓብ መለለዪ እዛ ጎይታና ኢየሱስ ባዕሉ ዝተዛረባ እያ። ስለዚ ህይወትና ብዘይንሕስያ ብኣኣ ክንዕቀና ይግባእ ማለት እዩ። ሓቀኛ ደቀ መዝሙርነት፣ ሓቀኛ እምነት ክርስትና፣ ሰብ ርእሱ ክሒዱ መስቀሉ ጸይሩ ንጎይታ ክስዕብ ከሎ እዩ። ሽዑ ምስዓብ ንጎይታ ይቐለልካ። ጎይታ ባኻ ነግስ። ክርስትና ሓርነት ምዃኑ ሽዑ ይርድኣካ። ንሱ ብዝህበካ መንፈስ፣ ንሱ ብዝህበካ ጸጋ፣ ብጻዕሪ ይኮነን እቲ መገዲ፣ ብጻዕሪ ይኮነን እቲ ምምልላስ፣ እሱ ብዝህበካ መንፈስ ግን እናሰዓርካ ትመላለስ ማለት እዩ። እግዚኣብሔር ይመስገን። እስኪ ኣብ ሮሜ 8 ከንብብ እሞ ናብ ምውዳእ ገጽና ኢና። ኣራይ፣ 12ን 13፣ እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋስ ሰብ ዕዱ ኣይኮናን። ንስኻትኩምሲ ነቲ ብእኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ይብለና። ስለዚ ንጎይታ ምስዓብ እንታይ እዩ? መንፈስ ቅዱስ ኣባኻ ክገዝእን ብኡ ክትምራሕን፣ ንሱ ኸዓ ናብ ሓቂ ዘበለ ክመርሓካን እዩ እቲ መሰረተ ሓሳቡ ማለት እዩ። ንጎይታ ምስዓብ ጎይታ ኢየሱስ ብዝመሃሮን ናይ ጎይታ ኢየሱስ ህይወትን ኩሉ ሳዕ ኣብ ቅድሜኻ ብምግባር መዐቀኒ ኩሉ ነገርካ ንሱ ጌርካ ምምልላስ እዩ። ንሱ ጌርካ ምስዓብ እዩ። ኣስኣሰር ፍቕሩ ምስዓብ እዩ። ኣስኣሰር ሰላም ምስዓብ እዩ። ኣስኣሰር ምሕረት ምስዓብ እዩ። እቲ ብጎይታ ዝነበረ ሓሳብ ኣባኻትኩም እውን ይሃልኹም ተባሂልና ኢና። እግዚኣብሔር ዝተመስገነ ይኹን። እዛ ዓዲ፣ ዓዲ ዲሞክራሲ እንድዩ፣ ንመሰልካ ማለትሲ፣ ክትጣበቕ ትኽእል ኢኻ። ብዘይከውን መገዲ ሰብ ክመጸካ ከሎ ደው ክትብል ምንም ሕማቕ ኣይኮነን። ሓደ ሓደ ግዜ ግን ጎይታ ክጥቀመሉ ዝደሊ፣ ጎይታ ናብ ሰባት ከመሓላልፎ ዝደሊ መልእኽቲ ይህሉ ኸውን። ብትሕትናና ድዩ? ብትዕግስትና ድዩ? ናህና ዘበለ ነገር ብምሕዳግና ድዩ? ከመሓላልፎ ዝደለ ነገር ክህሉ ክእል እዩ። ስለዚ መዐቀኒና ኣብዛ ዓዲ ዘሎ ዲሞክራሲ ዘይኮነስ መዐቀኒና ቃል ኣምላኽ ይኹን። ጎይታ የሱስ ይባርኩም። ንጸሊ። ሃሌሉያ። እስኪ በዛ ሰዓት እዚኣ እስኪ ርእስና ንርአ ኣሕዋተይ። እቲ ሓቀኛ ንጎይታ ምስዓብ ወይ እውን መለለይ ሓቀኛ ወደ መዝሙርነት ቅድም ርእስኻ ምኽሓድ እዩ። ድሕሪኡ ኸዓ ኣብ ጸጽባሕ መስቀልካ መጻር እዩ። ሽዑ ኢኻ ንጎይታ ትስዕቦ። ሽዑ ንሱ ኸዓ ኣባኻ ብሓርነት ዝነብር። ሽዑ ኢኻ ንፍቓድ ኣምላኽ ተስተማቕሮ። ሃሌሉያ። እስኪ መንፈስ ቅዱስ ደግፈኒ ንበሎ እስኪ በዚ መዳይ እዚ። ከነስተውዕል ኣሕዋተይ፣ እንገብሮ ኩሉ፣ እንዛረቦ ኩሉ፣ እንኸዶ ኩሉ ርእስና ከም ዝቐበጽና ድዩ ዘርኢ ወይስ ንሕና ኣብ ዙፋን ልብና ነጊስና ምህላውና? ናይ ህይወትና ዋና ባዕልና ምዃንና እዩ ዘርኢ። ጎይታ ደግፈና። ሃሌሉያ፣ ሃሌሉያ። እስኪ ንመጀመርታ ግዜ ዝመጸ ነዚ ጎይታ እዚ ዘኽፈለ ዋጋ የኽፍለኒ፣ ይግብኦ እዩ፣ ነዚ ጎይታ እዚ ክቕበሎን ክስዕቦን እደሊ እየ ዝብል ኣብ መንጎና እንተሎ፣ እስኪ ኢዱ የርእየኒ፣ ኢዱ የርእየኒ ንጎይታ ክቕበል። ብጸጋ ኣምላኽ ክርስትና ምቁር እዩ። ርግጽ እዩ ርእስኻ ምቕባጽ የድልዮ እዩ። ርግጽ እዩ መስቀል ምጻር የድልዮ እዩ። ርግጽ እዩ ንየሱስ ኣብ ህይወትካ ንጉስ ክኸውን ምፍቃድ የድልዮ እዩ። ግን ናይ ሰላም ጉዕዞ እዩ፣ ናይ ህይወት ጉዕዞ እዩ፣ ዓስቢ ዘለዎ ጉዕዞ እዩ። እስኪ ነዚ ጎይታ እዚ ክቕበል ዝደሊ፣ ኣነ ብዝተረፈ ዘመነይ ክስዕቦ ይደሊ እየ ዝብል እንተሎ ምልክት ኢዱ የርእየኒ። ክንጽልየሉ ጥራይ ኢና፣ ክንጽሊ ጥራይ ኢና። ጎይታ የሱስ እሲ ነቶም ህዝብን ደቀ መዛሙርቱን እንታይ ኢልዎም? ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ኢልዎም። በዛ መዓልቲ እዚኣ ኸዓ እቲ ቅድሚ 2000 ጎይታ እተዛረቦ ብኣና ኣቢሉ ኸዓ ይንገር ኣሎ። ጎይታ ይዕድም ኣሎ። ክስዕብ ዝደሊ እንተሎ። ሃሌሉያ። ኣምላኽና ቅዱስ እግዚኣብሔር ብጎይታ ብኢየሱስ ስም ነመስግነካ ኣለና። ስለቲ ብክርስቶስ ዝገለጽካልና ዓቢ ፍቕሪ። ኣብ ጸልማት ብሃሰስ ክንከይድ ዘይኮነስ፣ ቃልካ ንእግርና መብራህቲ፣ ንመገድና ኸዓ ብርሃን ስለ ዝኾነ፣ ቃልካ ከም መስትያት ነፍስና፣ ህይወትና ንርእየሉን ንመዝነሉን ሓቂ ህያው ስለ ዝኾነ፣ ክብሪ ንህበካ ኣለና። ጎይታይን ኣምላኸይን፣ ከምቲ ንስኻ እትደልየና ርእስና ብምቕባጽ፣ እቲ ግቡእ መስቀልና ብምጻር፣ ናይ ሓቂ ሰዓብቲ ክንከውን ንነፍሲ ወከፍና ደግፈና። ብዘይ ምኽንያት ቃልካ ኣይለኣኽካን እሞ፣ እዚ ቃል እዚ ኣብ ልቢ ነፍሲ ወከፍ 30፣ 60፣ 100 ይፍረ። ስለ ዝሰማዕካና ተመስገን። እተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ይባርኩም። ኣምላኽ ዝተመስገነ ይኹን። እሞ ተመሊሰ ከዓ መፅየ፣ እዞም ደቅና ክብሪ ንኣምላኽ ይኹን። እግዚኣብሔር ይመስገን። ትምህርቲ ወደ መዝሙርን ትምህርቲ ኣገልግሎትን ብሓንሳእ ካብ ኦገስት ጀሚሮም፣ ኦገስት 21 ጀሚሮም ክመሃሩ ክሳዕ ሚያዝያ ጸኒሖም ኣለዉ። መቸስ ሎሚ እዚ ሰርቲፊኬት ተዳልዩሎም ኣሎ። እዚ ሰርቲፊኬት እዚ ትምህርቲ ናይ ምውድኦም ዘይኮነስ፣ ዝያዳ እቲ ህይወት ወደ መዝሙር ጨኪኖም ክነብሩሉ ከም ዝወሰኑ መርኣያ እዩ። ኣምላኽ ይመስገን። ቃል ኣምላኽ ክመሃሩ ፍቓደኛታት ኮይኖም ንዝሓለፈ ዋርሕ እኳ ደኣ በቲ ናይ ዊንተር ግዜ ሰዓት 9 እናመጹ ክመሃሩ ዝጸንሑ ኣሕዋትን ኣሓትን እዮም። ብፍላይ ከኣ ከመስግኖም ዝደሊ ገለ ኣሕዋት በንስቶም ተተባቢዖም ከም በዓል ሳሚ ኣድያም ቆልዑ ክሕዝ እየ ኣነ ንስኻ ቀጽል ኢላ ኣተባቢዓቶ። እግዚኣብሔር ይባርካ። ንሓብትና መርሃዊት ከኣ ዘርኣይ ከኣ ጨኪኑ ኣነ ቆልዑ ክሕዝ እየ እስኺ ጥራይ ተመሃሪ ኢልዋ ከኣ ንሳ ከኣ ትምህርታ ወዲኣ። ከምኡ እውን ሄርሞን ገዛኢ፣ በዓል ቤታ ኣጋጣሚ መጸን ሎሚ ንሱ ከኣ ቆልዓ ሕዝ ንሳ ኸኣ ኣንጊሃ እናመጸት ከኣ ኣብዚ ክትከታተል ጸኒሓ ማለት እዩ። ኣምላኽ ዝተመስገነ ይኹን። ከምኡ ንሚኩ ንሓውና ኣኽሊሉ፣ ንሳ ኸኣ ጊደኣ ቆልዓ ትሕዝ፣ በቃ እሱ ኸኣ ብቐጻልነት እናመጸ ተማሂሩ። ስለዚ ስሊኦም ንኣምላኽ ነመስግን። በዚ ግዜ እዚ እሞ ኸኣ ኣብዚ ዓዲ እዚ ግዜኡ ሂቡ ክመሃር ዝደሊ ሰብ ምርካብ ቀሊል ኣይኮነን እሞ፣ እዚ ኣብ ቅድሚ ኣምላኽ ክቡር ነገር እዩ፣ እቲ ውሳኔኦም ጥራይ። ካልእ ኣብዞም ኣሕዋትን ኣሓትን ዝረኣኽዎ እንታይ እዩ? ከምዚ ትሕትና ዝተዓጥቁ እዮም እየ። እንደገና ኸዓ ሓቀኛ ናይ ሕውነት መንፈስ ከኣ ርእየ ኣብ መንጎኦም ማለት እዩ። ከምዚ ይዳላለዩ፣ ብሓንሳእ ግዜ የሕልፉ፣ ይተሓታተቱ። ዝወሓደ ቁጽሪ ኢና ንመርቕ ዘለና። ቅድሚ ሕጂ ልዕሊኡ ነይሩ እቲ ቁጽሪ። ብዝኾነ ግን እግዚኣብሄር ብዝሃበካ ዕድል ንምንታይ ሓደ ሰብ ዘይከውን? እግዚኣብሄር ዓስቢ ይህብ እዩ። መንፈሳዊ ነገር ከኣ ይዝራእ፣ ምቹእ ኩነታት ምስ ረኸበ ከኣ ኣብ ግዜኡ እግዚኣብሄር ከኣ የፍርዮን የዕብዮን። ስለዚ ንሕና ግዴና ንገብር፣ እግዚኣብሄር ከኣ ግዲኡ ክገብር እሙን እዩ። ኣምላኽ ዝተመስገነ ይኹን። እሞ መዓልቲ ኣቦታት እንዲ ሎሚ ናይ ኣቦታት መራሒ ኣለና፣ ሓውና ቢንያም። ንዑ ብትሕትና ክዕድሞ እየ እሞ ሰርቲፊኬት ክህበልና እዩ። እስከ ነጀውደ ክትወፁ። ሕራይ፣ ኣምላኽ ዝተመስገነ ይኹን፣ ክብሪ ንኣምላኽ ይኹን። ኣይነደንጉየኩምን ኢና። መጀመርያ ብኣልፋበቲካል እዮም ሰሪዖሞ ዘለዉ። ሓውና ኣኽሊሉ ፍቓዱ። ጎይታ የሱስ። ብምስዓብ ሓውና ኤቤኔዘር ነጸረኣብ። ኦኬ። ብምስዓብ ሓብትና ሄርሞን ገዛኢ። ኦኬ። እወ፣ ብምስዓብ ሓብትና መርሃዊት መለስ። ብምስዓብ ሓብትና መጻኢት ጸጋይ። ብምስዓብ ሓውና ሳሚ ኤፍረም። ኣብ መወዳእታ ኸዓ ሓብትና የምስራች ሚልክያስ። ንኣምላኽ ነመስግኖ። ተባረክ። ክብሪ ንኣምላኽ ይኹን። ኮፍ ክትብሉ ትኽእሉ ኢኹም። ኣብ መወዳእታ፣ እዛ መወዳእታ ሽማ እተጸውዐት የምስራች ሚልክያስ ርኢኹማ ትኾኑ። ብገድሊ እያ ወዲኣታ። ማለት ናይ ጥዕና ጉዳይ ነይሩ፣ ኩላህና ንፈልጦ ኢና። ግን ተስፋ ከይቆረጸት፣ እሞ እዚ እንታይ እዩ ዘርእየካ? እቲ ቅንኣት፣ ሓደ እቲ ፍቕሪ ምስ ኣሕዋት ዘሎ፣ ካልኣይ ከኣ እቲ ንጎይታ ዘለዋ ነገር ንምውዳእ ቀሊል ኣይኮነን። እሞ የምስራች፣ እንኳን ደስ አለሽ፣ እንኳዕ ሓጎሰኪ። ኣምላኽ ይመስገን። እሞ ክልተ ሽልማት ከኣ ኣለዋና ክወሃባ። ፓስተር ቴዲ ነጀው ክጽውዖ እየ እሞ፣ ፓስተር ቴዲ ኸዓ ነዞም ዝሽለሙ ኣሕዋት ክህበልና እዩ። እስኪ ሄርሞን ተሸላሚት እያ። ሓንሳእ ኣብኣ ጽንሑ እሞ፣ ሄርሞን ቆልዓ ገዲፋ እንድያ ትመጽእ ኣብ ገዛ፣ ንእሽቶ ቆልዓ፣ ግን ንኹሎም ቀዲማቶም እያ ትመጽእ። ንኹሎም ቀዲማ፣ እቲ ዘሎ ዓበይቲ ጣውላ ስሒባ ናብቲ ውሽጢ እትያ ሰድያ ሰሪዓ ከይሰልከየት፣ እዚ ዝሓለፈ ኣዋርሕ ብትግሃት ብተኣማንነት ዘገልገለት ሓብቲ እያ። ጎይታ የሱስ ይባርክኪ። እግዚኣብሔር ይባርክኪ። ካልእ ሓውና ሳሚ ኸዓ እናሃሎ፣ ከምዚ ትርእይዎ ዘለኹም ሰርቲፊኬት ኣብ ምድላው ድዩ፣ ናይ መርዓ ሰርቲፊኬት ድዩ፣ ናይ ደቀ መዝሙር ሰርቲፊኬት ድዩ፣ ዋላ እቲ ጥራዝ ናይ ደቀ መዝሙርን እቲ ናይ ኣገልግሎትን ጠሪዙ ኣሪሙ ብምድላው ብጣዕሚ ምቕሉል ሓው፣ ምቕሉል፣ ኩሉ ሳዕ ሕራይ ዝብል ሓው እዩ። ጽናሕ፣ ኣይወዳእኩን ዘለኹ፣ ኣይወዳእኩን። ሕጂ እዚ ሽልማት ናቱ ኣይኮነን፣ ናይዚ ክብሎ ዝጸናሕኩ ኣይኮነን። ኣብታ ቤት፣ ኣብታ፣ ጽናሕ፣ ናቱ ኣይኮነን ዝበልኩ ናይቲ እተዛረብኩ ወይ ክዛረቦ ዝጸናሕኩ ማለት እየ። እምበር ናትካ እያ እዚኣ። ዝተዋህበ ኣሳይመንት፣ ዝተዋህበ ዕዮ ገዛ ብጽፈት ብኮምፒተር ፕሪንት ገይሩ፣ ንኻልእ እውን ብዝተርፍ መገዲ ብጽፈት ሪሰርች ገይሩ ብምስራሕ፣ ክሳዕ መወዳእታ ዘሐጎሰኒ ኣብነታዊ ሓው እሞ፣ እዚኣ ንዑ መርኣያ እያ። እግዚኣብሔር ይባርክ። ስሊኦም ንኣምላኽ ነመስግን። ስለዚ ወደ መዝሙርን ትምህርቲ ኣገልግሎትን ክትመሃሩ ትደልዩ ንመጻኢ፣ እቲ ደገ ክፉት እዩ። ወይ ንዓይ ወይ ንፓስተር ቴዲ ደውሉልና ወይ ቴክስት ግበሩልና። ኣዝዩ መሰረታዊ ትምህርቲ እዩ። ዋላ ዝተምሃርኩም እንተለኹም፣ ቃል ኣምላኽሲ ኩሉ ሳዕ ሓድሽ እዩ። ግዜ ዓዲኩም ከምኣ ሕብረት ዝህልወና፣ ምስ ኣሕዋት ክትፋለጡ፣ ብትምህርቲ ኸዓ ኩሉ ሳዕ ናብ ሓድነት እናመጻእና ክንከይድ ኣዝዩ ኣገዳሲ እዩ። እግዚኣብሔር ይባርኩም። ምናልባት ካብ ደቀ መዛሙርቲ ዝዛረብ ኣሎ ድዩ የለን? እወ። ንሕና ድማ ንፓስተር እዚኣ መጽሓፍ ቅዱስ ዝዓበየት እያ። ቴንኪዩ፣ ተቐንየልና። ተቐንየልና። ተቐንየለይ። እግዚኣብሔር ይባርኽኩም። ተባረኹ። ክብሪ ንኣምላኽ ይኹን። ስለ ዝጸናሓና ግዜ ስም እግዚኣብሔር ዝተመስገነ ይኹን። እስከ ንኣምላኽ ነመስግኖ ብዕልልታን ብጣቕዒትን ጌርና። እግዚኣብሔር ይመስገን። ክብሪ ጎይታ ይኹን። ንእግዚኣብሔር ስለ ዝሃበና ናይ ቃል ግዜ ንኣምላኽ ኣዚና ነመስግኖ። ክብርን ጎይታ ይኹን። ኣነ ኩሉ ግዜ ከምቲ ድብለኩም፣ ከም ዕድል ኣብ ቤት ኣምላኽ ተረኺብካ ቃል ኣምላኽ ምስማዕ ማለት ምስ ኣሕዋት ዓቢ ዕድል እዩ። እግዚኣብሔር ይመስገን። ስለዚ ዓቢ ዕድል እዩ እግዚኣብሔር ይሂብና። ስለዚ ኣምላኽ ከም ተዛረበና፣ እግዚኣብሔር ይመስገን፣ ቃሉ ከም ተዛረበና ድማ፣ ንቃሉ ንምእዛዝ ኩሉ ግዜ ልብና እንታይ ይኹን? ዝተዳለወ ይኹን። እግዚኣብሔር ይመስገን። በረኸት እዩ ንቃል እግዚኣብሔር ምእዛዝ። እግዚኣብሔር ይመስገን። ስለ ኣሕዋትና ድማ ንኣምላኽ ኣዚና ነመስግኖ። ከምዚ ዝበሉ ኣሕዋት ኣብ መንጎና ስለ ዘለዉ፣ ግዜኦም ወፍዮም፣ እቲ ደኽፍሎም ዋጋ ከፊሎም ኣብዚ በጺሖም፣ ብኡ ድማ ንኣምላኽ ነመስግኖ። ድሒሩ ድማ ንኣምላኽ ከገልግሉ እዮም። እግዚኣብሔር ይመስገን። ኣብ ኣገልግሎት ድማ ክንሪኦም ኢና ማለት እዩ። እግዚኣብሔር ይመስገን። ስለዚ ቤት እግዚኣብሔር ናይ ኩልና እዩ። እግዚኣብሔር ይመስገን። ክብሪ ንኣምላኽ። በበቲ ዘለና ንኣምላኽ ከነገልግሎ በረኸት እዩ። እግዚኣብሔር ይመስገን። ስለዚ ብኹሉ እግዚኣብሔር ይመስገን ከነገልግል ስቕ ኣይንበል። ንኣምላኽ ነገልግል፣ ነገልገልቲ ንሕተት። ኣብቲ ኣብ ውሽጥና ዘሎ ድማ እግዚኣብሔር ይመስገን ኣብ ግዚኡ ንኣምላኽ ነገልግለሉ። ብኡ ኣቢልና ድማ ከምዚ ፓስተር ክብለና ጸንሐ፣ ንትምህርቲ ድማ ኩሉ ግዜ ድልዋት ንኹን። ምናልባት ትምህርቲ ድሕነት ደይተምሃርኩም እንተለኹም፣ እግዚኣብሔር ይመስገን መሰረታዊ፣ እሱ እውን መሰረታዊ ትምህርቲ ድሕነት እውን ኩሉ ግዜ ሰንበት ሰንበት ኣለና። እግዚኣብሔር ይመስገን ክትመሃሩ ትኽእል ኢኹም። እቲ ናይ ትምህርቲ ወደ መዝሙር ኮነ ወደ ኣገልግሎት ድማ ኣብ ተሓበረሉ እዋን እግዚኣብሔር ይመስገን ኣብዚ ክትሳተፉ ድማ ቤተ ክርስቲያን ኣፍ ደገ ከፊታ ኣላ። እግዚኣብሔር ይመስገን። ስለዚ ኩልና ተጠቀምቲ እቲ በረኸት ንኹን። ካብዚ ቀጺልና እግዚኣብሔር ይመስገን ጎይታ ባርካ ፓስተር ስለቲ ዝነበረና ናይ ቃል ኣምላኽ ግዜ እግዚኣብሔር ይመስገን ኣምላኽ ነመስግኖ። ካልእ ኣጋይሽ እንተለኹም ምናልባት ሎማዓንቲ ንመጀመርያ ግዜ ድመጻኹም ኣጋይሽ እንተለኹም ካብ ርሑቕ ካብ ቀረባ፣ ንማሕበር ኣምላኽ ሰላም ንምባል ስፒከር ኣብዚ። እሺ፣ ካብ ዘለኻዮ ተንስእ እሞ ስምካ ካበይ ከም ድመጻኻ ተላለየና። ሃይ፣ ሮቤል እበሃል፣ ካብ እስራኤል ዝመጻኹ እየ። ሮቤል፣ እንኳዕ ደሓን መጻኻ። እግዚኣብሔር ይባርካ። እግዚኣብሔር ይባርካ። ኦኬ፣ ኣነ ኸዓ ሃብቶም እበሃል፣ ካብ እስራኤል መጺአ። እሺ፣ ሃብቶም፣ እግዚኣብሔር ይባርካ። እንኳዕ ብሰላም መጻኻ። ካልእ እንተሎ? እሺ፣ ካልእ የለን ማለት እዩ። ኩልና ደቂ ገዛ ኢና። በዓል ወሊድ እውን ሃገርና በጺሖም መጺኦም። እግዚኣብሔር ባርኩም፣ እንኳዕ ብሰላም ብደሓን መጻኹም። እግዚኣብሔር ባርኩም። ክብሪ ንጎይታ ይኹን። እግዚኣብሔር ይመስገን። እሺ፣ ናብቲ ሓበሬታ ክሓልፍ። ኩልኹም መንእሰያት ድሕሪ ፕሮግራም መራሕቲ መንእሰያት ይደልዩኹም ኣለዉ እሞኒ፣ ጽንሑ ይብልኹም ኣለዉ። ኩልኹም መንእሰያት ድሕሪ ፕሮግራም መራሕቲ መንእሰያት ክረኽብኹም ይደልዩ ስለ ዘለዉ ኣብ መወዳእታ ጽንሑ ወይ ከዓ ትረፉልና ይብሉ ኣለዉ። ካልእ፣ ሓውና ጸጊትን ልዋምን፣ ብውላድ ተባሪኾም ኣለዉ። በዚ ድማ ንኣምላኽ ነመስግኖ። እግዚኣብሔር ይመስገን። ሓውና ጸጊትን ልዋምን እግዚኣብሔር ይመስገን። ካልእ፣ ጁን 30 ድሓለፈ ተሓቢሩ ነይሩ መስለኒ። ጁን 30ን ጁላይ 1ን ብGTA ወይ ከዓ ብማሕበራት ናይ GTA ኣብዚ ከባቢ ደለዋ እተዳለወ ኮንፈረንስ ኣሎ። ስለዚ እቲ ናይ ኮንፈረንስ ቦታ ድማ ኣብ 415 ብረድቪው ኣቨኒው፣ ሰዓታት ድማ ኣብ ድመጽእ ክሕበር እዩ። ስለዚ ጁን 30፣ ጁላይ 1 ብናይ GTA እተዳለወ ወይ ከዓ በዚ ናይ ኣብ ቶሮንቶ ዘለዋ ኣብያተ ክርስቲያናት ናይ ኤርትራውያንን ናይ ኢትዮጵያውያንን ማለት እዩ። ስለዚ ንዕለት 30ን 31ን፣ ንዕለት 30ን ጁላይ 1ን ኣብ ብረድቪው 415 ሰዓታት ኣብ ዝመጽእ ደሎ ክሕበር እዩ። እግዚኣብሔር ይመስገን። ካልእ እቲ መደባት ቤተ ክርስቲያን ኩሉ ግዜ ከምቲ ንብሎ፣ ምናልባት ተጠቂዕኹም ኣብዚ ጽቡቕ እቲ መደባት ቤተ ክርስቲያን፣ ናይ ባይብል ዲስካሽን ግዜ ኣሎ። ኣብቲ ዘሎ ስሩዕ ናይ ባይብል ዲስካሽን ክትሓብሩ ኩሉ ግዜ ቤተ ክርስቲያን ተበራትዕ ማለት እዩ። ካልእ ዓርቢ ዓርቢ እውን ቀዳም ዓርቢ ዓርቢ፣ ካብ ሰዓት 7 ክሳብ ሰዓት 9 ናይ ጸሎትን ናይ ትምህርትን ግዜ ኣሎ። ኣብዚ ድማ እግዚኣብሔር ይመስገን በቲ ዘለኩም ግዜ ቤተ ክርስቲያን ክትሓብሩ ቤተ ክርስቲያን ተተባብዕ ማለት እዩ። ቀዳም ከኣ ኣብ ክልተ ሰሙን ናይ መንእሰያት ፕሮግራም ኣሎ። ኣብታ ቀዳመይቲ ወርሒ ቀዳም ድማ ናይ ደቂ ኣንስትዮ ሰዓት 4 ድጅምር ኣሎ። ኣብዚ እውን ኩልና፣ ኩልኽን ደቂ ኣንስትዮ እተን ዝጥዕመክን ክትሳተፋ ብጣዕሚ ጽቡቕ እዩ። ካልእ ኣብዚ ናይ ዲኣተወ ምናልባት ናይ ኣቦታት ኣብ ወርሒ ሓንቲ መዓልቲ ኣላ፣ እሳ ድማ ክትሕበር እያ ማለት እዩ። ቀዳመይቲ ጁላይ ክንደይ? ጁላይ 3። እወ፣ ኣብ መጀመርያ ወርሒ ደላ ሰሙን ኩሉ ግዜ ማለት እዩ። ኣብ ወርሒ ሓደ ግዜ እያ። ኩልኹም ኣቦታት እውን ኣብቲ ዘሎ ናይ ኣቦታት ሕብረት ክትሓብሩ ኸኣ፣ መራሕቲ ናይ ኣቦታት ይሕብሩ። ሰዓታት ድማ ሰዓት 6፣ ድሕሪ 6 ናይ ምሸት ሰኑይ እያ ትውዕል ምሽ? ኩሉ ግዜ፣ ኩሉ ግዜ ሰኑይ እያ። እታ ቀዳመይቲ ሰሙን ናይታ ወርሒ። ካልእ ናይ ኣዴታት እውን ኩሉ ግዜ ሓሙስ ሓሙስ ኣሎ። ኣብዚ እውን ንጸሎት ክፉት እዩ። ሰዓት 10:30 ሓሙስ ንግሆ። ስለዚ ኣብቲ ዘሎ መደባት ቤተ ክርስቲያን በቲ ኣምላኽ ዝሃበና ጸጋ፣ በቲ ኣምላኽ ዝሃበና ሓይሊ፣ በቲ ኣምላኽ ዝሃበና ህይወት ኣብቲ ዘሎ፣ ኣብቲ ዝጥዕም ክንካፈል ቤተ ክርስቲያን እግዚኣብሔር ይመስገን ሓደራ ትብል። ክብሪ ንጎይታ ይኹን። ካብ ዝተረፈ ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። እስከ ካብ ዘለናዮ ተንሲእና። ንኣምላኽ እግዚኣብሔር ይመስገን። ነመስግኖ እስከ ኣሕዋተይ። በዚ መዓልቲ ኣምላኽ ረዲእና ብህይወት ሃሊናሲ ኣብ ቤት እግዚኣብሔር ተረኺብና ቃል ኣምላኽ ሰሚዕና ንኣምላኽ ኣምሊኽና እግዚኣብሔር ይመስገን ምስ ቅዱሳን ተራኺብና ከምዚ ኢልና ተሓዲስና ናብ ቤትና ክንምለስ በረኸት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። በዚ ድማ ንኣምላኽ እስከ ነመስግኖ። በዚ መዓልቲ ብኹሉ ዘገልገሉና ኣሕዋትና፣ በዚ መዓልቲ ብኹሉ ዘገልገሉ ኣሕዋትና ኸኣ ስሊኦም ንኣምላኽ ነመስግን። ብዝተፈላለየ ዓይነት ኣገልግሎት፣ ብጽርየት፣ ብዲቁንና፣ ብማስ ሜድያ፣ ብሳንደይ ስኩል፣ እግዚኣብሔር ይመስገን፣ ብመዝሙር፣ ብኹሉ ዝዓይነቱ ኣብ ቤት ኣምላኽ ብዙሕ ዝዓይነቱ ጸጋን ኣገልግሎትን ኣሎ። ስለዚ ኣብዚ ቦታ እዚ ድማ እግዚኣብሔር ይመስገን ብኸምኡ ዘገልግሉ ኣሕዋት ስለ ዘለውና ንኣምላኽ ነመስግኖ። ስሊኦም ከኣ እግዚኣብሔር ይመስገን። ሃለሉያ። ሃለሉያ። ፓስተር ናብዚ ክዕድሞ እየ እሞ ናይ በረኸት ቃል ባሪኹ ክውድኣልና እዩ። እግዚኣብሔር ይባርኩም። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላምኩም። ቃሉ ዝምብርከኽ።